you very much, General Jackson Tuwe and Kentavious Bobby. And now, Thank you very much. Congratulations to the winners in the men's half marathon. The young gentleman from the University of Missouri, a former student of this land, Kadma Yamoah, has been able to clear the height of 2.23 meters. እወ፣ እቲ ውድድር ብጣዕሚ ከቢድ እዩ። ምስቲ ሂሚዲቲ ዝነበሮ ኩሉ ትኖ ክትሪኦ ከለኻ እቲ ውድድር በዳሂ እዩ። ግን ኣይኮነን ነቲ ደረጃ ኢልካ ዘይኮንካ፣ ዋላ ብቲ ሰላም ንኽትውድኦሲ ዳርጋ ምሻሉ ፊፍቲ ፊፍቲ እዩ። ንህይወትካ ዳርጋ ከምዚ ሪስክ ኢኻ ክትብሎ ትኽእል። ማለትሲ ጽቡቕ እንዳተሰማዓካ ሃንደበት ስታክ ዊንግ ንኽትገብር ተኽእሎታት ርኢኹሞ ኢኹም። ኣብቲ ድሕሪ ዝተወሰነ ኪሎ ሜተራት፣ ኣብ 10 ኪሎ ሜተር እዮም ከምታት ሰብ ፋሕፋሕ ክብል ጀሚሩ ማለት ብጣዕሚ ከቢድ እዩ ነይሩ። መወዳድርተይ ከኣ ደሓን እዮም ማለትሲ፣ እቲ ዝነበረ ኣካይዳ ንዓይ ነብሰይ ጽቡቕ ነይሩ ማለት እዩ። ጽቡቕ ስምዓኒ ነይሩ ማለት እዩ። ኣብቲ ዝውስነሉ ዝነበረ ድሕሪ ናይ ሰለስተ፣ መበል 13 ገለ እዩ ምስቲ ኬንያ ጀሚሮም ማለት እዩ። ብድሕሪኡ ኬንያ እውን ዳርጋ ክኸይድ ኣይከኣለን ማለት እዩ። ኣብቲ ዓቐብ ምስ ከወደ ኣነ እውን ከስሕቦ ኣለኒ ጥራይ ኢለ ነቲ ጋናዊ ሙሴ ንዝነውሐ ጉዕዞ ምስኡ ከይደ። ከምኡ እውን ይፍትኖ ነይረ ማለት ኣብ ዓቐብ ገለ ማለስ፣ ብሰዓት ገለ ገለ ኣይኮንካን እቲ ዝሓስብ ነይረ ኣነ። ማለስ ከም ዘይህረም እቲ ቦታ ርዱእ ነገር እዩ፣ ግን በየናይ ነቲ ደረጃ ክስታይ ይገብር እየ ኢለ ሓሲበ ኸኣ ጽቡቕ፣ እቲ ዝሓሰብኩስ ኣስተግቢረ እየ ማለት። ጽቡቕ ከኣ ከይደ ማለት። ነብሰይ እኮ ዳርጋ ዋላ ኣብ ሙቐትሲ ናይ ምጽዋር ተኽእሎ ኣሎ፣ ይኸይድ እየ ዋላ ብኸምኡ ከማን ጽቡቕ ነገር። ንዓይሲ ጽቡቕ እናተሰማዓኒ እየ ክስታይ ገይረ። ማለት ከም ጃህራ ከይከውን ዳእምበር ዋላ ኣብቲ ተፈሊናሉ ንኸይድ ዝነበርና እውን ሰዓታትሲ፣ ጽቡቕ ነገር ንዓይ ይስምዓኒ ነይሩ። ዋላ ነቲ ጋናዊ እውን ከምኡ ናይ ኣብ ዓቐብ ከምኡ ፈቲነ እየ። ማለትስ ፓወር ይውሕዶ ከም ዝነበረ ኩሉ ተዓዚበ፣ ግን እቲ ረብሓ ናባና ጥራይ ክቕይሮ ኢለ ስለ ዝሓሰብኩ፣ ክኽእል እውን ኣይከኣለን። ኦር ፈቲነ መሰበልኩ ክሕዘኒ ኣይከኣለን። ቁልቁል እውን ሞር እንዳወሰኸ እዩ መፂኡ። ኣነ ኮንትሮል እናገበርኩ እየ ወሪደ ነቲ ቁልቁል። ብድሕሪኡ ግን ኣብቲ ክፍጸም ዝግብኦ መወዳእታ ኸዓ ተኣሽሚ ገይረ ማለት እዩ። እምበር ዋላ ቅድሚኡ እውን ክስታይ እቲ ዓቕምታስ ነይርኒ፣ ሞቐሲ ነብሰይ ስለ ዝጻወርስ ምኸድኩ እየ ዝብል ነይረ። ጽቡቕ ከኣ ከይድና ማለት እዩ። ሃገራዊት ጋንታ ሕጂ ብዙሕ እንዲና ተማሂርና። ብፍላይ ንሕና ክልተ ኣሰልጠንቲ፣ ኣነን ገብረሂወት ኣረፋይነ ኣረዛ፣ ክልቴና ንፈለማ ግዜ ኢና ከም ኣሰልጠንቲ ጌሽና ዘለና። እቲ ስራሕ ናይ ኣትሌታት፣ ኣትሌታት ግቡኦም ገይሮም እዮም። ንዓና ግን ብዙሕ ሓላፍነት ተሰኪምና ኣለና ኣብዚ ምምጻእና። እሱ ኸ እንታይ እዩ? ልክዕ ተወዳዳርነት ናይቶም ኣትሌታት ኣብዚ ዝተሳተፉ ኩለን ሃገራት ሲ ብጣዕሚ ርኢናዮ። ብፍላይ ኣብ ናይ ሾርት ዲስታንስ ቁሩብ ናይ ቴክኒክ፣ ናይ ፊዚካል ስትሬንግዝ ትሬን ዝያዳ የድልየና ከም ዘሎ። ኣብቲ ናይ 8000፣ 500፣ 5፣ 10ን 21ን ከኣ ተወዳደርቲ ኢና ነርና። ናይ ብሓቂ ከኣ ቁሩብ እቲ ናይ ሂሚዲቲ ምስቲ ናይ ዓድና ኣልቲቱድ 2400ን ምስዚ ናይ ዓዲ 900 ኣልቲቱድ ግን ብጣዕሚ እቲ ሂሚዲቲ ክሳብ 60ን ገለን 70ን ኣብ መንጎ እውን ክሳብ 80 ዝበጽሓሉ ግዜ ነይሩ እዩ። ናቱ ጸገማት እንተዘይኮነስ ኣብኡ ተወዳዳርነት ኢና ዘለና። ግን ንሕና ከም ኣሰልጠንቲስ ሓላፍነት ተሰኪምና ዘለና፣ እስኪ ነተግብሮ ጥራይ ከም ዘለና እዩ ዝላቦ። እወ፣ ምናልባት ከምቶም ካልኦት ሃገራት ዘይተዓወትና ክንከውን ንኽእል። እቲ ዘለና ውሑድ ናይ ተመክሮ እዩ። ኣብዚ ብዓብዩ ኻ ድመጻናሉ ንሕና ልክዕ ሓደ ኣትሌት ክመጽእ ከሎ ክዕወት እዩ ዝደሊ፣ ግን ተመክሮ ወይ እንድሕር ኣጥሪ ከይዱ እውን ንሱ ንባዕሉ ሓደ ዓወት እዩ። ኣብ መጨረሻ ኸዓ ካብተን ዝተገብራ ዝተሳተፍናየን እውን ቀላል ውፅኢት ኣይኮነትን። ኣብ ሃፍ ማራቶን ከዓ ናይ ወርቂ ማዳልያ ረኺብና ኣለና። ኣብቶም ካልኦት ከዓ ደሓን ዝኾነ ተሳታፍነት ብዓብዩ ኸዓ ተመክሮ ኣጥሪና ንኸይድ ኣለና። ንቐጻሊ ደሓን ዝኾነ ውፅኢት ክንገብር ተስፋ ኣለኒ። ኣገዳስነት ናይ ሜካኒክ ኣብ ብሽክሌታ ብጣዕሚ እዩ ወሳኒ፣ ኣብ ኮርሶ ብፍላይ። እሱ ኸዓ እንታይ እቲ ቀንዲ እቲ ታሽሙ ነገር፣ ዝኾነ ነገር ተጋጢምዎ፣ ብሰንኪ እታ ብሽክሌታ ዝኾነ ዓይነት ሓደጋስ ክወርዶ የብሉ። ንኣብነት ካቴና ከመይ ኣሎ ብዝግባእ ክትሪኦ ኣለካ። ኣብ እቲ ዘለዎ ኮንዲሽን፣ እቲ ዘለዎ ዓቐን ፈሊጥካ ክቕየር ተኾይኑ ክትቅየር ኣለካ። ምኽንያቱ በታ ካቴና ተበቲኻቶ ኣብ ሓደጋ ተወዲቑ እቲ ተቐዳዳማይ ብዙሕ ነገር ክጋጥሞ ይኽእል እዩ ማለት እዩ። ዝኾነ ዓይነት ካልእ ዋላ እውን ባቲኒ ክጎድል ከሎ እቲ ናቱ ዲስታንስ ገለ ታሽሙ ክትገብሮ ኣለካ፣ ኣብ ግዜኡ ክትቅየሮ ክትክእል ኣለካ። ስለ ብዙሕ እቲ ስራሕ ኣብ ብፍላይ ተቐዳዳማይ ሲ ረጊኡ መቺኣቶ ክዝውራ ክኽእል ኣለዎ እታ ብሽክሌታ። ስለዚ ምስ ከምኡ እቲ ስራሕ ከም ዝበልካዮ ብጣዕሚ ኣህላኺ እዩ። ብጣዕሚ ኣህላኺ። ንሕና ሕጂ ከባቢ 22 ብሽክሌታታት ሒዝና መጺና ኣለና ናብዚ ውድድር። ኣነን ፈረጅ መሓመድ ኑርን ክልቴና ኮይንና ማለት እዩ። ነቲ ስራሕ ብሓባር ኢና ክሳይ ንገብሮ ንዓሞ ነይርና። ሕጂ እቲ ቀንዲ ብቐንዱ ከዓኒ ተወሃሂድካ ምስራሕ ማለት እዩ። ተመላሊእኻን ተወሃሂድካን ትሰርሖ ዓቢ ነገር እዩ፣ ብዙሕ ነገር እዩ ዝሽፍነልካ ማለት እዩ። ስለዚ ምስ ከምኡ ኣብ ውድድር ይኹን ኣብ ብፍላይ ውድድር እዚ ክትብሎ ዘጋጠመ ናይ ብሽክሌታ ጸገም የለን። ብፍላይ እዚ ናይ ዝነበረ እዚ ናይ ኦል ኣፍሪካን ጌምስ ብሽክሌታታቶም ብዝግባእ እየን ኣብ ውድድር ሲ ሓንቲ ጸገም ከየጋጠሞም እዮም ወዲኦሞ ማለት እዩ። ኣብ ኩሎም ዓይነት ኣዋልዶም በሎም ኣወዳቶም ማለት እዩ። ስለዚ ኣዝዩ ዘሐጉስ ነገር እዩ ብኩሉ ማለት እዩ። ተሓጒስናሉ ኢና። እቲ ብኣና ወገን ክስራሕ ዝግብኦስ ከምቲ ዝበልዎ ግን ሓበራዊ ስራሕ እዩ ኩሉ። ኣሰልጣኒ ዝረኣዮ ነገር ኣብ ብሽክሌታ ከምዚ ከምዚ ዝብለካ፣ ምስ ተቐዳዳማይ ከምዚ ከምዚ ክኸውን ኣለዎ ዝብለካ ማለት ሲ ተመላሊእኻ እዩ እቲ ስራሕ ብኩሉ። ንስኻ እውን ከምኡ ኣብቲ ስራሕ ንኣሰልጣኒ ክገብሮ ዘለዎ ነገራት ይፈልጥ እዩ። ተወሳኺ ነገራት ከምዚ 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 ኣሎ ኢልካ ሓሳባት ትህብ ማለት ከም መሳርሕቲ መጠን ሲ ብዙሕ ነገር ኢኻ ትሰርሕ ብሓንሳእ ኮይንካ ማለት እዩ። ሕጂ ኩሉ ግዜ እቲ ስራሕ ናይ ሜካኒክ ከምዚ ቀሊል ኮይኑ ይስምዓካ፣ ግን እቲ ዝበርትዐ ስራሕ እሱ እዩ። ኣነ ክሪኦ ከለኹ ተቐዳደምቲ ኩሉ ኦርደር ትገብረሎም ክዓግቡ ኣለዎም። ደስ ዝብሎም ነገራት ክትገብረሎም ኣለካ። ዋላ ተዓርያ ከላ ኩላ ሕጂ ይስቀልዋ ምሽ ጽብቕቲ ኣላ እታ ሳይክል ከምዚኣ ኮይና ኣብሉኻ። ኖ፣ ጽቡቕ ኣላ ገለ ይትብሎምን ኢኻ። ፈቲሕኻ ትደግማ። ሽዑ እቲ ሓንጎሎም ትቕበላ፣ ኦረዲ ዓጊቦም ኣለዉ ማለት እዩ። ከምዚ የጋጥም። ዳሕራይ ኣብዚ ናይ ኦል ኣፍሪካን ጌምስ ናይ ጋና ዝረኣኽዎ ብጣዕሚ ሃሩር ልዕሊ ዓቐን እዩ። ጸቕጢ ሙቐት ርኢኹሞ ኢኹም። ዳርጋ ለይትን መዓልትን ኣየዕረፍናን። ሕጂ እቲ ናይ መካኒክ ስራሕ ኩሉ ግዜ ድሕሪ ባይታ፣ ኣብ ባይታ፣ ቅድሚ ባይታ እዩ ኩሉ ግዜ። ኩሉ ግዜ ኣብ ስራሕ ኢኻ፣ ቢዚ ኢኻ። ኣዝዩ ኣህላኺ እዩ። ተገዲስካ ኢኻ ክትሰርሖ ኣለካ። ተደይሃልየካ ከኣ እሶም ስለ ዝኾነ ነገር ከየጋጥሞም ስለ ትስከፍ፣ ለይቲ ትድቅስ፣ ዋላ ቀትሪ ትድቅስ፣ ኩሉ ግዜ ምስአን ኢኻ። ሕጂ እቲ ናይ መካኒክ ስራሕ ኣዝዩ ኣዝዩ ብርቱዕ እዩ፣ ብጣዕሚ ብርቱዕ እዩ። ግና ንሕና ምስ ተመክሮና፣ ምስ ኮኾብ ካልኣይ ከዓ ሕጂ ክልቴና ኮይንና ክንሰርሕ ከለና ብጣዕሚ የሐጉሰኒ። ካብ ኩሉ እንታይ የሐጉሰኒ? ልዕሊ ዓቐን ኢና ንረዳዳእ። በቃ እናተቐባበልና ሲ ከምቲ ዝድለ ኢና ንሰርሖ። ዝያዳ ሕጂ ንዓይሲ የዕግበኒ ማለት እዩ። ከምዚ እቲ ስራሕ ናይ ብሽክለታ። ካልእ፣ እቲ ዝሓለፈ እዋናት ገለ መለ ኣብ ቱር ክትከይድ ከለኻ፣ ኣብ ቱር ሽዱሽተ ብሽክለታ እየን። ጥዑም እዩ። በቃ ኩሉ ኦርደር እዩ ማለት እዩ። እዚ ግን ልዕሊ 20 ብሽክለታ ሒዝካ ትመጽእ። ናይ ክሮኖሜተር ኣሎ፣ ናይ ሮድ ኣለዋ። ብሕልፊ ክልተ ጾታ ስለ ዝኾነ ኸዓ ደቂ ኣንስትዮ፣ ደቂ ተባዕትዮ ስለ ዝኾኑ ኣዝዩ እንታይ ዝበሃል ኣድልየካ። ከምዚ ምዝናይ ዝበሃልሲ ነገርሲ የለን ማለት እዩ። ማሳጅ ንገብረሎም ስፖርተኛታት ዳርጋ ንኹሉ ዓይነት ስፖርት እንዲ ዘድልዮ፣ ንኹሉ ዓይነት ስፖርት ቴራፔቲክ ማሳጅ የድልዮም እዩ። ሞር ኦር ለስ ብብዝሒ ግን ካብ ዝጥቀምሉ ደንዚ ወይ ድማ ኣብ ሰርቪስ ንህቦም ንኣትለትን ንብሽክለታን እዩ ብብዝሒ ዝመፁ ማለት እዩ። ሕጂ እቶም ኣትለት፣ እቶም ብሽክለታ ከምዚ ኣቐዲመ ዝገለጽኩልካ ኣካል ናይቲ ዕረፍቲ ስለ ዝኾነ ኩሉ ግዜ ቃንዛ ይሃልዎም ኣይሃልዎም ኣብ ሰሙን ሓንሳብ ድዩ ሰሙን ክልተ ግዜ ድዩ ይገብሩ። ሕጂ እቲ ንቡር መዓልታዊ ምግባር እዩ። ግን ምስቲ ዘለህሉ ኩነታት፣ ምስ ቁጠባዊ ኩነታት ናቶም ከዓ ከምዚ ኣብ ሰሙን ክልተ ግዜ ወይ ኣብ ሰሙን ሓንሳብ፣ ማሳጅ ዝገብሩ፣ ኣትለትስ ወይ ድማ ስፖርተኛታት ይመፅኦም ማለት እዩ። ሕጂ ማሳጅ መዓስ ኢና ንጥቀም፣ ኣበይ ኢና ንጥቀም? ኣብ ኢንጁሪ ዘለዎም ሰባት ሓንሳ ሓንሳብ ማሳጅ ንገብር ኢና። ሕጂ እቲ ኢንጁሪ መጀመርያ ከተነፅሮ ኣለካ፣ እንታይ እታ ኣጋጢማቶ ዘላ ኢንጁሪ። እታ ኢንጁሪ ኣይደንቲፋይ ምስ ኮነት መሰነፀርካያ፣ ብድሕሪኡ፣ ኦ፣ እዚኣ ማስል ስፓዝም እያ፣ ምጭባጥ ናይ ጭዋዳ እዩ ኢልካ እንተሓሲብካ፣ ማሳጅ ኤንድ ስትሬቺንግ እንዳገበርካ ከዓ ማኑዋል ስትሬቺንግ ጌርካ፣ ፓሲቭ ኤክሰርሳይስ እናገበርካ ነታ ስፓዝም ንከም ትጠፍእ ትገብራ ማለት እዩ። ሕጂ መብዛሕትኡ ግዜ ንኩሉ ዓይነት ኢንጁሪ ኮነን ማሳጅ ዝግበረሉ። ንኣብነት ኣብ ኩዕሶ እግሪ ሓንሳ ሓንሳብ እንታይ ትርኢ ኢኻ? ናይ ምግጫው ኣሎ። ብምግጫው እንድሕር ደኣ መፂኡ፣ ማስል ቲር ክህሉ ይኽእል እዩ፣ ካልእ ካልእ ክህሉ ይኽእል እዩ። እታ ኣይደንቲፋይ ከይኮነት እታ ኢንጁሪ ከይተነፀረት፣ ዲያግኖስ ከይኮነት እታ ኢንጁሪ፣ ማሳጅ ኣይንገብርን ኢና ማለት እዩ። ስለዚ ማሳጅ ንኩሎም ዓይነት ስፖርተኛታት የድሊ። ብፍላይ ከዓ ኣብ እዋን ኢንጁሪ እንተ ደኣ ኮይኑ ከዓ ንቴራፒውቲክ ማሳጅ ተጠቒምና ከዓ ትሪት ንገብር ማለት እዩ። ከምዚ ክትሪኦ ዝፀናሕካ ቀዲምካ እታ ጋን ማሳጅ ኣላትና፣ ካልእ እውን ናይ ከም ፊዚዮቴራፒስት ከዓ ኤሌክትሮቴራፒ ንጥቀም ኢና፣ ኣልትራሳውንድ ንጥቀም፣ ዝተፈላለዩ ዓይነት መሳርሒታት ተጠቒምና ከዓ ነቲ ስፓዝም ወይ ዝተፈላለየ ኢንጁሪታት ዘሎ ከዓ ከም ዝሓዊ ንገብር ማለት እዩ። ሪካቨሪ ተመሊሱ ናብ ፀወትኡ እንደገና ሪጌን ከም ዝገብር ከዓ ንገብር። ካብ 64 ምድብ ምስ ኢኳቶሪያል ጊኒ በፂሕኒ ማለት እዩ። ብናይ ውልቀይ ፀወታ ምስ ተፃዋታይ ኢኳቶሪያል ጊኒ፣ ብጣዕሚ ፅቡቅ ፀወታ። እቲ ውድድር ሲ ካብ ተፀበኽዎ ንላዕሊ እዩ ፀኒሕኒ። ተወዳዲርና ናይ ፀወታ መዓልቲ ኮይኑ ኣነ ስዒረ 2-0፣ ናብ ዝቕፅል ውድድር ሓሊፈ ማለት እዩ። ሕጂ ካብ ምድብ ብኸምኡ እዩ ዝፃረ። ኣብ ናይ ባድሚንተን ከዓኒ ፅቡቅ ነገሩ፣ ኣብ ፈርስት 64 ቲም ቅድሚ ምጅማሩ ቀዳማይ ስዕረት ተረኺብካ ከም ብዙሕ ነጥቢ እዩ ዝሕሰብ። ብዙሕ ነጥቢ እያ እታ ቀዳመይቲ ነጥቢ ዘላታ። ዳትስ ዋይ ከዓ ኤርትራ እታ መዳልያና ረኺብና ማለት እዩ። ነቶም ተፃወትስ፣ እቶም ክልቴና ዝተወዳደርና ተፃወትስ መዳልያና ረኺብና ማለት እዩ። እታ ውድድር ከምዚ ቀፂለ ምስ ናይ ጋና ተፃዋታይ ተፃዊተ ኣብ ምድብ 32 ማለት እዩ። ኣብኣ ከዓ፣ ኣብኣ ነጥቢ ከሲረ ኣነ፣ ኣብኣ ተሳዒረ። ሓደ መዓልቲ ፀኒሕና ከዓ እታ ቅድሚት ኤርትራ ብባድሚንተን ቀዲምና ኢና ባድሚንተን ከድና። ሓሙስ ተፃዊትና፣ ዓርቢ ዕረፍቲ ውዒሉ፣ ቀዳም ከዓ ናይ ዳብል ፀወታ ተፃዊትና ማለት እዩ። እቲ ሪዛልት ኣብ ናይ ዳብል፣ ንሕና ኢና ዓብላልነትናስ እንድዒ፣ ንሕና ናይታ ሸዓ ስምዒት፣ ብጣዕሚ ከም ክንሰዓርሲ ኣይትግባኣናን። ከባድ ስምዒት። ግን ደሓን መምሃሪ ኢልና ተጸናኒዕና ባዕልና እምበር ናህና ነጥቢ ኢና ሂብናዮም። ምስ ቦርኪና ፋሶ ተጻወቲ፣ ብተመክሮ ድሕሬናዮም፣ ናህና ተመክሮ በልጽ። ግን ኣሎ በቃ ናይ መዓልቲ ጉዳይ ንእሽተይ ዘይተረዳዳእናሉ ነገር ዋላ ጸቕጢ ትገብር እሞ እቲ ምስ ጠፍአ ዋላ ምስ ተወደአ ጸወታ እዩ ተረዲእና። እዚኣ ኸዓ ንሰርሓላ ኣለና ሕጂ። ሕጂ እቲ መስዓሪና ምኽንያት ከዓ እኳ እቲ ቀንዲ፣ ልምዲ ይጸንሐን ማለት እዩ። ብሓፈሻ እቲ ምውህሃድ ኣሎ። ኣብኡ ኸዓ እቲ ሜዳ ይሕድሸካ፣ እቲ ኩነታት ኣየር ይሕድሸካ፣ ሙቐት እዩ ነይሩ። እሱ ተዘይኮይኑ ኣብ ብቕዓት ወላ ሓንቲ ስታይ ኣይገብሩናን እዮም። ማለተይሲ፣ ኣይበልጹናን እዮም። ግን እቲ ምሕዳስ፣ እቲ ኔርካ ኔርካ ውድድር ብዓብዩ እሱ፣ እሶም ዴይሊ እዮም ዝወዳደሩ። ንሕና ድሕሪ 2019 ኣይተወዳደርናን ማለት እዩ። እቲ ናይ ኢንተርናሽናል። ሕጂ እሱ ዘይምህላው ስ ንዓና ሃሲና እዩ ማለት እዩ። እወ፣ ሕጂ ካብዚ ውድድር ዓቢ ትምህርቲ እዩ ንዓና። ምኽንያቱ ኣበየናይ ደረጃ ኣለና ፈሊጥና ኣለና። ንቐጻሊ እንታይ ዓይነት ጻዕርታት ከድልየና እዩ፣ ኣብ ትሕቲ ዕድመ፣ ኣብ ልዕሊ ዕድመ እንታይ ዓይነት ስራሕ ክንሰርሕ ከም ዘለና ድሮ እውን ድሕሪ ምምጻእና ጀሚርና ኣለና እቲ ፕሮጀክት። ምኽንያቱ ተርኢናዮም እቶም ናይ ኢንተርናሽናል ተጻወትቲ ናይ ካልእ ዓድታት ካብቲ፣ at the age of 8, 9, 10 እዮም ዝጅምሩ። ስለዚ ንሕና ድማ ካብኡ ጀሚርና ኣብ ቀጻሊ ብዙሕ ስራሕ ከም ዝጽበየና ዘሎ፣ ከምኡ እውን እቲ ናይ ኢንተርናሽናል ጸወታታት ኣብቲ ኦል ኣፍሪካን ጌምስ ጥራይ ደይኮንና ክንጽበ፣ ኣብ ዓመት ሓንሳእ ወይ ክልተ ግዜ ኣብቲ ኢንተርናሽናል ዘሎ ጸወታታት ተጻዊትና ዝሓሸ ብቕዓት ኣርኢና ኣብቲ ኔክስት ዘሎ ኸኣ ዓወት ከነምጽእ በዓል ሙሉእ ተስፋ እየ ማለት እዩ። እተን ዝሰዓርኩወን፣ እወ፣ ካብ መጀመርታ፣ ብሓይሊ ጸቒጠ ብናተይ መንፍዓት እየ ስዒረን። እተን ዝተሰዓርኩወን ግን ክልተ ክስዕረን ዝግባኣኒ ድኽእል ነበርኩ። ገሊኤን ድሮ ወፂኤን፣ ገሊኤን ከዓ ተሳዒረን ማለት እዩ። እዚ ሕጂ ናይ ክእለትን ናይ ዓቕምን ጉዳይ ጉድለት ዘይኮነሲ፣ ቀዳማይ ናይ ተመክሮ፣ ካልኣይ ነገር ከዓ ናይ፣ ኣነስ ዳርጋ ብሰልፍ ሜድ እየ፣ ብነፍሰይ በይነይ እየ ሳይድ ዝገብር። ሕጂ ኣልሜና ሓደ ኮች ምሳይ ከይዱ ነይሩ ተዝኸውን፣ መብዛሕትኡ ግዜስ ኣብታ ዝፃወተላ ቦርድ ኣይኮንኩ ክሓስቦ ደለንስ፣ ቅድሚ ፀወታስ ሓደ መደብ ሒዘ ከምዚ ክገብር እየ ኢለ ክኣቱ ግባእኒ ነይሩ። ግን ከምኡ ኣይተገብረን። ስለዚ፣ ወላ ብናይ ግዜ ስለ ዝነበረስ፣ ግዜ ጸቕጢ ስለ ዝነበሮ፣ ኤንድ ናይ ተመክሮ ጉዳይ ከዓ ኮይኑ፣ ክልቲኤን፣ ብዙሓት ነጥብስ ኣጥፊኤ ማለት እዩ። እምበር ናብ ሽልማት ክኣቱስ ዓቕሚ ነይሩኒ ማለት እዩ። ምናልባት ከም ፈደሬሽን ናይ ኤርትራ ሓቂ ዘረባ ካብ ዝምስረት እውን ብዙሕ ኣይገበረን እንጂ ንሕና ንሃገር ወኪልና ክሳብ ንኸይድ ዘለና ኩሉ ግዜ፣ እንታይ ክህልዎ ኣለዎ? ስልጠናታት ወይ ኮች ክህልወና ክኽእል ኣለዎ። ኣነ ካብ ደገ ገለ ኣይኮንኩን ኮች ዝጠልብ ዘለኹ፣ ወላ ካብ ውሽጢ ዓቕምና ሓቂ ዘረባ ብቕዓት ዘለዎም ተጻወትቲ ኣለዉና። ምናልባት ሕጂ እንታይ እዩ ኣብቲ ኦርጋናይዝ ምግባር እዩ እቲ ሽግር ዘሎ። ኩሉ ግዜ ንሃገር ወኪልካ ክሳብ ትኸይድ ተለኻ ከዓ ሰብ እንታይ እዩ ብዙሕ ትጽቢታት እዩ ዘለዎ። ወላ ንስኻ፣ ኣብ ነብስኻ ትጽቢት ሒዝካ ኢኻ ትኸይድ። ነዚ ትጽቢት እዚ ከተማልእ ተኾይንካ ኩሉ ግዜ ኣብ ኮንዲሽን ክትመጽእ ስለ ዘለካ፣ እቲ ፈደሬሽንን እቲ ኮሚሽንን ተሓባቢሮም እንታይ ክገብሩ ኣለዎም? ኣሰልጠንቲ ክገብሩና ክኽእሉ ኣለዎም። ደሓር ከዓ ናብ ኩነታት፣ ናብ ብቕዓትና፣ ናብ ፉል ፖቴንሻል ክንመጽእ ተኾይና ኩሉ ግዜ ኣብ ጸወታ ክንህሉ ኣለና። ሶ፣ ኣብዚ ውሽጢ እውን ኩሉ ግዜ ጸወታታት ራፒድ ድዩ፣ ብዙሕ ዓይነት ስታንዳርድ ዝበሃል ኣሎ፣ ራፒድ ብሊትስ፣ እዚ ኩሉ ዓይነታት ጸወታ ኢንክሉድ ዝገበረ ጸወታታት ክህሉ ኣለዎ። ከምዛ ዝብለካ ዘለኹ ከዓ ካብ ውሽጢ ዓቕምና ንዓና ብፍላይ ንደቂ ኣንስትዮ ተወዳደርቲ ብቕዓት ክህልወና ኮች ክገብሩና፣ ኣሰልጣኒ ክገብሩልና ክኽእሉ ኣለዎም። በዞም ሓደ ወዲ ተባዕታይ ሓደ ጓል ኣንስተይትን ሓደ ከም ጥርናፈ ኮይንና ንጋና ዝኸድናዮ፣ መርኣያ ናይ ተመክሮን ምልውዋጥን ኮይኑ፣ እቲ ዝዓበየ ናህና ተልእኾ ኣብ ሃገርና ቸስ ክሰፍሓሉ ዝኽእል ዕድላት፣ ምዕባይ እዩ። እዚ ብኮሚሽን ስፖርት ዝግበረልና ዘሎ ዓብዪ ሞራላውን፣ ፋይናንሳውን ደገፍ፣ ኣቃሊልካ ዝረአ ኣይኮነን። ኣብ ነፍሲ ወከፍ መደባት ንገብሮ ዘለና፣ ብፍላይ ኣብ ናይ 2023 ከዓኒ፣ 24 እዚ ዓመት እዚ፣ ቸዝ ኣብ ተምሃሮ ብሰፊሑ ክተኣታቶ፣ ቸዝ ኣብ ሰራዊት ብሰፊሑ ክተኣታቶ፣ ቸዝ ብፍላይ ከዓ ኣብ መዓስከራት ከም ኣብ ሳዋ ዝኣመሰለ ተማሃሮ ዘለውዎ፣ ተዓለምቲ ዘለውዎ ኣስፊሕካ ብምሓዝ፣ ዓብዪ ናይ ስልጠናታት መደብ ኣለና። ብዘይካዚ ካብ ጋና ዝተምሃርናዮ ነገራት፣ እንተ ደኣ ክጠቅስ ኮይነ፣ ሓደ ከምዚ ዝኣመሰለ ኣህጉራዊ ውድድር ክትዳሎ እንተ ደኣ ኮንካ፣ እንታይ ዓይነት ውዳበ ኣድልየካ፣ እንታይ ዓይነት ፋይናንሻዊ ምቅርራብ ኣድልየካ፣ እንታይ ዓይነት ርክባት ክትገብር ከም ዘለካ፣ ዓቢ ትምህርቲ ተማሂርና። ብዘይክኡ ኣብቲ ኣጋጣሚ፣ ሓንቲ ደቡብ ኣፍሪቃዊት ኣንዘል ትበሃል ቸዝ ኣብ ቤት ትምህርቲ ዝብል ዓቢ መደብ ናይ ዓለማዊ ፌደሬሽን ቸዝ ዝሓዞ ናይ ሰለስተ መዓልቲ ስልጠና ነይሩ። ስለዚ ብኡ መሰረት ናይ ሰለስተ መዓልቲ ስልጠና ወሲደ ኣለኹ። እዚ ኸኣ ብዝተወደበን ብዝበዓለ መንገድን ብዝቐለለ መንገድን ንተምሃሮ ዘማእከለ ቸስ፣ ኣብ ሃገርና ነስፍሓሉ ነዕብየሉን መንገዲ፣ ዕድል ከም ዝፈጥረልና ኣይጠራጠርን እየ። ሽመይ ሄርሜላ ንጉሰ እበሃል። እንደ ኣብ ሕዚ ሕጂ መጺና ዘለና ናይ ምሕንባስ ክንወዳደር ንጋና ክንሳተፍ መጺና ኣለና። በዘን ሕጂ ክገብረን ዝቐነኹ ናይ ትሬኒንግ እቲ ግዜ ሞር ክሳይ እናገበርኮ መጽየ። እንደ ውጽኢትካ ጽቡቕ ከምጽእ ከኣ ውጽኢትካ ተስፋ እገብር። My name is Christina, and I'm here in Ghana representing Eritrea. So how I'm gonna prepare for tomorrow is making sure that I eat well. We've already had a massage today, and yeah, we've been training very hard for this competition. Oh, honestly, I'm expecting, like, to qualify for finals and hopefully get some new personal bests and records, but let's go Eritrea. እወ፣ እቲ ውድድራት ኩሉ ግዜ ንዓወት ጥራይ ዘይኮነ፣ ንተመክሮ እውን ትኸይድ እንዲኻ። ንሕና ሕጂ ተመክሮ ክንቀስም፣ እቶም ተጻወትትና ኸኣ ኣብቲ ኣህጉራዊ ውድድር እንታይ ዓይነት ዓቕሚ ኣለዎም ንምፍታሽ እዩ። ኣብ ቀጻሊ ብዙሕ ስራሕ ክህልወና እዩ። ምኽንያቱ ምስ ኣዝዮም ምኩራት፣ ብፍላይ ደቡብ ኣፍሪቃን ግብጽን፣ ሕጂ እውን ናሚብያ ትሕወሶም ኣላ። ናይ ነዊሕ ዓመት ተመክሮ ዘለዎም ፈደረሽናት ወይ ከዓ ሓንበስቲ ስለ ዘለዎም፣ ብዙሕ ነገር ካብኦም ተማሂርና ኣለና። ብፍላይ ካብ ግብጽን ደቡብ ኣፍሪቃን ብዙሕ ተመክሮ ቀሲምና ኣለና ክንብል ንኽእል። ኣብ ዝቕጽል ኣህጉራዊ ውድድራት ግን ብዙሕ ልምምድን ብዙሕ ስራሕን ጽበየና ኣሎ ማለት እዩ። ኣብ ጋና እታ ሓንቲ ተሕርቐኒ ዝነበረት ማለት እዩ። በቃ ኣብ ምግብና ክትበሃል ከላ ካብ ክትበልዕ ዘይክትበልዕ ኢኻ ትመርጽ። ሪጋ ብጣዕሚ እዩ ሰብ ብዙሕ ነይሩ። ሕጂ ሪጋ ተሰሪዕኻ ጠሚኻ መጺኻ ብትሬን ጸኒሕካ ክትበልዕ ኢልካ መጺኻ ዳርጋ ብዘይ ምግናን ሰዓት ሙሉእ ጠጠው ኢልካ ሪጋ ትጽበ። ሽዑ ሪጋኻ ምስ ኣኸለት ከኣ ማንካ ተረኺብካ ቢያቲ ተወዲኣ ትብል። ቢያቲ ክትመሳብ ትመጽእ ትጽበ። ቢያቲ ምስ መጽእ ሩዝ ተወዲኣ ትጸንሓካ። ሩዝ ክሳብ ትመጽእ ትጽበ። ክንደይ ግዜ ይወስድ ነይሩ ማለት እዩ። ሕጂ ቀንዲ እዚኣ በቃ ቅጭ ተምጻለይ ነይራ ማለት እዩ። ንደቡብ ኣፍሪቃስ መጀመርያ ደቂቕን 10ን ኢና ቀዲምናዮም ነይርና። ክልተ ላፕ ክተርፈና ከሎ፣ ክልተ ላፕ ማለት ከዓ 25 ኪሎ ሜተር እዩ። ስለዚ መጀመርያ ናሆም ዘርኣይ ዓዱ ሙሳ ጽቡቕ እዩ ዝተሓጋገዞም ነይሩ። ምናልባት ርኢኻ ኢኻ እቲ ዝነበረ ጸቕጢ፣ ከቢድ ጸቕጢ እዩ ዝነበረ። ሃንደበት ግን ጸቕጢ ምስ በርትዖ ኣይኮነን ክሕግዞምሲ፣ ምስኣቶም ከማን ሒዙ ጥራሕ ከማን ክጓዓዝ ኣይከኣለን፣ ክተርፍ ተገዲዱ ማለት እዩ። ጸኒሑ እውን ሚልክያስ ማእከለ ልክዕ ከም ናይ ናሆም ዓዱ ሙሳ ኸኣ፣ እሱ እውን ጸቕጢ ገይሩሉ ኸኣ፣ ዘልሓጥ ኢሉ ካብ በዓል መርሃውን ዳዊትን ክተርፍ ምስ ረኣኹዎ፣ ናይ ብሓቂ እቲ ሻቕሎት ኣዝዩ ልዒሉ። ምኽንያቱ ገና ክልተ ዙርያ ሓንቲ ዙርያ ክተርፋ ከሎስ፣ ወርቂ ክትወስድ ምዃንካስ ኣረጋጊጽካ ኣለኻ። ኣብቲ ውድድር ከለኻ ከይተወድኦ ከሎ፣ እንድሕር ሚልክያስ ማእከለ ተሪፉ ኸኣ ብክልተ ተቐዳደምቲ ኣይሕሰበልካን እዩ። ስለዚ ናይ ብሓቂ በኣ እታ ሻቕሎተይ ኣዝዩ ልዑል እዩ ነይሩ። ብዝተኻእለ መጠን ግን ብድሕሪኡ በዓል መርሃዊ፣ በዓል ዳዊት ከኣ ምኩራት ከም ምዃኖም መጠን ተጸብዮም ንሚልክያስ ይእትዮም እንዳሓለዉ ክሳብ እቲ መወዳእታ ሰዓታት ክሳብ ድበጽሕ ከማን እንዳሓለዎ እዮም ዝኸዱ ነይሮም። እንዳሓለዎ ክኸዱ ከለዉ ከዓኒ ናይ ግድንቲ ናህሮም እውን ቆጢቦሞ ማለት እዩ። በዚ መሰረት ድማ ሓንቲ ዙርያ ክትተርፍ ከላ 12 ኪሎ ሜተር ሲ ነቲ ዝነበርና ናይ ደቂቕን 10ን ፍልልይ ናብ 5 ሰከንድ እዮም ኣውሪዶሞ ደቡብ ኣፍሪቃውያን። ስለዚ ኣዝዩ ልብኻ ጠልጠል ዘብል ውድድር ነይሩ። ኣብ መወዳእታ ግን ብሓጎስ ተደቢስና። እዚኣ ናይ ብሓቂ ኣሻቓሊት ውድድር እያ ነይራ ኢለ ኣነ ክጠቕሳ እኽእል። ሓቂ ዘረባ ምስታ ሕፅረት ግዜ ኣይፀገብክዎን። ኣብ ጋና እቲ ኣክራ እቲ ከተማ ሲ ዘይመፅገበየ ምኽንያት ካ እቲ ህዝቢ እዩ። ብጣዕሚ ጥዑም ሰብ። እቲ ህዝቢ፣ I don't know፣ ከምኡ ይመስለኒ ነይሩ። ኣብ ዝኾነ ዓዲ በዓል ዩጋንዳ ብዕላል ትሰምዖ ዋላ ባዕልና ዝረኣናዮ ነገራት ኣሎ። ስርቂ ኣሎ፣ ከምዚ ግበር ገለ ብለኻ። ድዒ ናይ ጋና ህዝቢ ግን ብፍላይ ኣብቲ ኣክራ ንሕና ዝረኸብናዮም ህዝቢ ብጣዕሚ እዮም ዝተሓባበሩኻ። እንታይ ደሊኻ ኣብኡ ከለዉ ፈልጡኻ። ፍሉይ ጦብላሕታ ዝብሎ ነገር ንሱ እዩ። ርኢናዮ እቲ ዓዲ እሞ ቀኒኤ በቲ ክስታይሲ ዋላ ነዚ ናህና ህዝቢ እውን መሳሰል እዩ እቲ ህዝቢ። ብጣዕሚ እዮም ፈቃራት። ንሱ እዩ ፍሉይ ጦብላሕታይ። ተዓዚበ እየ ድመጻኹ ማለት እዩ። ኣነ ቁሪ እየ ድፈቱ። እቲ ዓዲ ግን በንጻሩ ኮይኑ ጸኒሑ። ካብታ ኤርፖርት ዝወረድካላ ሰዓት እያ እታ ሙቐት ትቕበለካ። ኩለን ተን ክዳውንትኻ እንዳራገፍካየን ትኸይድ ማለት እዩ። ሙቐት ብጣዕሚ ኣብ ኣስመራ ኸኣ ስለ ዝነብር ንሕና ቆራሪ ስለ ዝኾነ ሙቐት ክጻወሮ ኣይከኣልኩን። ኣይ ማሲ ብፍላይ እቲ መደቀሲና እቲ ንጻወተሉ ቦታ ናይ 35 ደቂቕ ብመኪና እዩ። ክንድኡ ተጓዒዝካ ኢኻ ውድድር ትገብር፣ ልምምድ ትገብር። ኣዝዩ ኣሰልቻዊ፣ ኣድካሚ፣ ሙቐት፣ ነታ ከተማ እውን ከይረኣናያ ዳርጋ መጺና። ምኽንያቱ ገዛኻ ምስ ኣተኻ ናብታ ኤሲ ኢኻ ትኸይድ። ጽርግያ ክትወጽእ ኣይትኽእልን ኢኻ፣ ሙቐት ኣለዎ። ግን ኣብ መወዳእታ መዓልቲ ከም ተመክሮ ከኣ እስከ ክኾነኒ ኢለ 40 ደቂቕ ብእግረይ ጸሓይ እንዳተሃረምኩ ከይደ ማለት፣ ከም ኣድቬንቸር ክኾነኒ ምእንቲ ኢለስ በቲ ጸሓይ ጸሓይ ከይደ ማለት እዩ። እወ፣ ናይ ብሓቂ ናይ 3 ሰዓት ፍልልይ ብምንባሩ፣ ልክዕ ሰዓት 3 ናይ ለይቲ ኩላ ሰብ ተሲኣ፣ ሰዓት 3 ሰዓት 4ስ ኩላ ሰብ ተሲኣ። ሽዑ ወጊሕ ኢለ ኢና፣ ወጊሕ ኢልና ኢና ተሲና። ተራእኻ ሰዓት 3 ናይ ለይቲ፣ ዋ፣ ናበይ ድኸየድ ሕጂ? ተመሊስና ንኸይድ ድቅስ፣ ድቃስና ወዲእና ተሲና። በቃ ስጋዕ ሰለስተ መዓልቲ ናይ ብሓቂ እዚ ናይ ሰዓታት ጉዳይ ኣሳቒና እዩ፣ ብጣዕሚ እዩ ኣሳቒና። ድሓር ውድድር ምስ ጀመርና፣ ኣብቲ ውድድር እንዳደኸምና ምስ ከድና፣ ሲስተም ከዓ እንዳተለወጠ ምስ ከደ፣ ቁሩብ ተለማሚድና እምበር ስጋዕ ሰለስተ መዓልቲ ለይቲ እናተሳና ተዋሪድና ኢና ነርና። ወላ ንዓይ ኣክስታይ ኮይናት ንሳሲ ፍልይቲ ኣጋጣሚ ኣብዚ ዝሓለፈ ኣብ ዝኾነ ውድድራት ዝረኣናዮ ስኒ ከም ፍልይቲ ኣጋጣሚ ብዛ ናይ ኦል ኣፍሪካን ጌምስ ርእየያ። ምኽንያቱ፣ ከምዛ ዝበልካያ እቲኦም ኣካየድቲ ሃንደበት እዮም እታ መዝሙር ናይ ናህና ከም ዘየላ ኣብቲ ክስታይ ሓቢሮምና ማለት እዩ። ብቕድሚኡ ዝነበረ መዓልታት ኦሬዲ ትዝመር ነይራ እያ። ግን ኣብታ ሽዓ ዝነበረት ናይ ደቂ ኣንስትዮ ክሽልማ ኣብ ዝኣተዋሉ ግዜ፣ ሲኢኖማ ማለት እዩ። ናይ ቀዳማይ ደረጃ ስለ ዝኾነት ሃገራዊ መዝሙር ትዝመር ዘላ ማለት እዩ። ሕጂ፣ ዋ፣ በቃ ኤርትራውያን ብዝከኣለኩም እታ መዝሙር ባዕልኹም ኢኹም ዘምርዋ፣ ከምዚኣ ሶሪ ገለ ኢሎምና ማለት እዩ። ጸገም የለን ደሓን ገለ ኢልና ንሕና ከዓ እታ ዝነበረት ርኢኻያ ካብ ሓንሳእ ኢና ጎኒ ነርና። እታ ማይክሮፎን ተቐቢለ ዘሚርያ ማለት እዩ። ማለት ሲ ካልእ ግዜ ከም ሓፈሻዊ መስተ ክሳይ ንዝምር እንዲና፣ ግን፣ ብሓቂ ዋላ ንዓይ ፍሉይ ጠብላሕታ ፈጢራትለይ ናይ ብሓቂ፣ ተሓጒሰ፣ ኩሉ እውን ርኢኻ ኢኻ እቲ ዝነበረ ህሞት ሽዑ ብጣዕሚ ካብ መጠን ላዕሊ ስሒባትና ማለት እዩ። እቲያ መዝሙር ስኒ ኣጋጣሚ ኮይኑ፣ ኣነ ክዝምራ ክኢለ ማለት ሽዑ። ናይ ቲፎዞ ናይ ሃገርና ናይ ኤርትራ ንኸነንጸባርቕ ኢልና እውን ናይ ግድን ኩላህና ኣብኡ ቀኒና። ጽቡቕ ከኣ ሓሊፉ፣ ጽቡቕ ተዛዚሙ፣ ጽቡቕ ዓወት ከኣ ረኺበን። ንሕና እኳ ጌርና ኣይንብልን ኢና፣ ንሞራል ማለት እዩ፣ ንኽንድግፍ ማለት እዩ እምበር፣ ዝገበርናሎም ዘበልናሎም እኳ ዝገበርናሎም ኣይገበርናን ወላ ሓንቲ። ጌርና ከኣ ኣይንብልን ኢና፣ ግን በቲ ኤርትራውነትና ክንኮርዕ ኢልና ኢና። ኩርዓት ኣብ ዓድኻ፣ ኣደይ ዓድኻ መጺኻስ ክትኮርዕ ኣለኻ፣ እቲ ወዲ ዓድኻ ምስ መጸ ማለት እዩ። ኣንዳ ንኹሉ ኣብዚ ኤርትራ ዘሎ ጋና እዚኣቶም እዞም ኣብዚኣ ተሳቲፎም ዘለዉ ብጣዕሚ የመስግኖም። ኣነ ንሳቶም ዓሚ እውን ከምኡ ገይሮም ስለ ዝተቐበልዎም ብጣዕሚ ይሕጎስ። ኣነ ደኣ ኤርትራዊት ምዃነይ ኩርዕቲ እየ። ጽገ ኣብርሃም እበሃል። ኣብ ጋና ይቕመጥ። ብጣዕሚ ጽቡቕ ነይሩ። ብጣዕሚ ዘሕጉስ። ዋላ ናቶም ቲፎዞ እውን ብጣዕሚ ጽቡቕ ነይርና። ኩሉ መንእሰይ ብጣዕሚ ተሓጋጊዙ፣ ዋላ ብቲፎዞ ንሶም ከዓ ኣሕጒሶምና ብጣዕሚ። ስለዚ ብጣዕሚ ጽቡቕ ነይሩ። ኩሉ ኤርትራዊ ኣብ ዝኸዶ ከይዱ ባህሉ ኣይገድፍን እዩ፣ ዋላ ሓገዙ እውን ኣይገድፍን እዩ። ኣነ ኤርትራዊት ምዃን ብጣዕሚ ደስ ይብለኒ። ሮቤል ደሳለ ይበሃል፣ ተቐማጢ ከተማ ኣክራ። ውድድር ብጣዕሚ ጽቡቕ ነይሩ። ነበርቲ ጋና ኩላትና ከዓ ከምቲ ዝረኣኹሞ ብጣዕሚ ጽቡቕ ተቐቢልናዮም። ካብ መጀመርታ ክሳብ መወዳእታ ዝነበረሉ ኩሉ ነባሪ ከተማ ኣክራ ጸሓይ ኮይንኒ፣ ደሮና ኮይንኒ ከይበለ፣ ካብኦም ከይተፈለየ ዝገብሮ ነበረ ሞራል፣ ንሶም ከዓ ብጣዕሚ እዮም ክሒሶምና። ከምቲ ዝረኣኹሞ ኩሉ ወርቂ መዳልያታትን ነሓስን ብሩርን ዳርጋ ብዓብላልነት ኩሉ ጠርኒፎሞ እዮም። ብጣዕሚ ጽቡቕ ነይሩ። ብጣዕሚ ኢና ተሓጒስና። ካብኦም ከይተፈለና፣ ብጣዕሚ ጽቡቕ ነይሩ። በቃ ክትገልጾ ዘይትኽእል ነቲ ቲፎዞ ዝግባእ ውጽኢት እዮም ሂቦሞ። ብዓቢኡ ከዓ ንሶም ከዓ ብዓብላልነት ሽም ሃገሮም ኣጸዊዖም ደስ ዝብል ነይሩ። ንኩሎም ስፖርተኛታት ከይተሓለሉ ንጠርነፍቶም እቲ ኩሉ ፍቕሪ ዝገበርዎ ምሳና ዝነበረ ምትሕብባራትን ብጣዕሚ ደስ ዝብል ቤተሰባዊ ዝነበረ እዩ ነይሩ። ብጣዕሚ ደስ ዝብል እዩ ነይሩ።